ኣና ከም ዝጠነሰት ሃንደበት ከብዳ ክንፋሕ እንከሎ ምንም ዘይትፈልጥ ጓል 10 ዓመት ህፃን እያ ነይራ። ደጓትር ዘጨንቕ ነገር ከም ዘይኮነን ቀልጢፉ ከም ዝገድፋን እዮም ተዛሪቦም ነይሮም። ግን እቲ ለይቲ ኣና ብቃንዛ ምእዋይ ክትጅምር እንከላ ወለዳ ከምቲ ዝሓሰብዎን ዝተባሃልዎን ቀሊል ነገር ከም ዘይኮነ ይርድኦም። እቲ ጉዳይ ማዕረ ክንደይ ከቢድ ምዃኑ ክፈልጡ እንከለዉ ኦሮማይ ግዜ ሓሊፉ ይጸንሕ። ኣና ግን ንምንታይ እያ ከምዚ ኢላ ክትሓውኸ ድያ? ኣብ ናይ ሎማዓንቲ ብሓቀኛ ዛንታ ተመስሪቱ ዝተሰርሐ ሚራክል ፍሮም ሄቨን ሒዘልኩም መፂአ ኣለኹ። ክሳብ መጨረሻ ሰናይ ጻንሒት። ፊልምና ዝጅምር ጓል 10 ዓመት ዝኾነት ህፃን ኣና ከብዳ ከም ዝጠነሰት ብጣዕሚ ተነፊሑ ከም ዘሎ እናርአየና እዩ። ኣዲኣ እውን ዝገበረት እንተገበረት ናብቲ ዓብዪ ዝረኣ እኳ ክትእትያ ኣይከኣለትን። ኣዲኣ ክሪስቲ ንዝተወሰኑ መዓልታት እዚ ክትጸንሕ እንከሎ ብጣዕሚ ትፈርሕ፣ ግን ቀልጢፉ ዝገድፋን ዝተኻበደ ነገርን ገይራ ኣይሓሰበቶን። ንኣና እውን ንእሽተይ ናይ ጨጎራ ሕማም ከም ዝኸውንን ንእሽተይ መድሓኒት በሊዓ ከም ትሓውን ትነግራ። ሓደ ምሸት ግን ኣና ኣብ ሽቓቕ ብሓይሊ ምጥፋእ ትጅምር። ሕማማ ኣዝዩ ከቢድ እምበር ከምቲ ዝብልዎ ቀሊል ከም ዘይኮነ ግልጺ እዩ ነይሩ። ኣዲኣ ክሪስቲን እናፈርሐት ንጓላ ደጊፋ እንከላ እውን ኣቦኣ ኬቨን ፎጣ ሒዝላ ይመጽእ። እቲ ምሸት እሱ ኮፍ ኢሎም እውን ምጽባይ ነገራት ከም ዘግድዶምሎ ተረዲእዎም እቲ ዝቕጽል ንግሆ ቀልጢፎም ንሆስፒታል ክወስድዋ ይውስኑ። ከብዳ ዝወሰኸ ይንፋሕ። ኣብቲ ናይ ድሕሪት ኮፍ መበሊ እውን ውና ኣስሒታ ትድቅስ። ሆስፒታል ምስ በጽሑ እቶም ዶኳትር ሙሉእ ምርመራ ይገብሩላ፣ ግን እቲ ውጽኢት ንኹላቶም ዘደንገጸ እዩ ነይሩ። ምንም ዝተፈለየ ነገር የርእዩላን። እዚ እዩ ሕማማ ክብሉ እውን ኣይከኣሉን። ክሪስቲን ግን በቲ ዜና ብጣዕሚ እያ ተናዲዳ ነይራ። ጓለይ ንመዓልታት እናተቐንዘየትን ከብዳ ብዝተወሳኺ እናተነፍሐን እዩ መጺኒ። ከመይ ኢሉ እዚ ኖርማል ክኸውን ይኽእል ኢላ ድማ ነቲ ዶክተር ትሓቶ። እዚ ዶክተር ርግዕ ኢሉ እዚ ናይ ላክቶስና ቶሎረንስ ችግር እዩ፣ ቀረባ ግዜ ድማ ክትሓዊ እያ ኢሉ ከረጋግዖም ይሙክር። ክሪስቲንና ኬቨን ንገዝኦም ክምለሱ እንከለዉ ሕጉሳት ኣይነበሩን፣ ግን ብመጠኑ ንእሽተይ ተስፋ እኒሄዎም። እቲ ምሸት ድማ ሕጉሳት ኮይኖም ክሕልፍዎ ይሞክሩ። ግን ናይ ድቃስ ሰዓት ምስ ኣኸለ ኣና እናኣወየት ንክሪስቲን ካብ ምድቃሳ ተልዕላ። ክሪስቲን ካብ ምድቃሳ ተላዒላ እናጎየየት ናብ ናይ ኣና ክፍሊ ክትኣቱ እንከላ ከብዳ ሒዛ ብቃንዛ እናተገላበጠት ትጸንሓ። እናተጨነቑን እናፈርሑን ንመጸበይ ዝኾን ዓቕሊ ስለ ዘይነበሮም ተሸኪሞማ እናጎዩ ናብ መኪናኦም ይስቀሉ። ኣብታ ከተማ ናብ ዘሎ ዝዓበየ ሆስፒታል ድማ ሒዞማ ይኸዱ። ድሕሪ ደቓይቕ ሓደ ዶክተር ይመጽእ እሞ ናይ ኣና ናይ ከብዲ ሕማም ታራ ናይ ኣሲድ ዘይምምጥጣን እዩ፣ ቀረባ ግዜ ክገድፋ ኢሉ ድማ ይዛረቦም። ምግቢ ምስ በልዑ ንእሽተይ ንኽንቀሳቐሱን ቀልጢፉ ንኸይድቅሱን ነጊርዎም ድማ ሓዲጎም ክኸይድ ይጅምር። እዞም ፍቑራት ግን እናጎዩ ስዒቦሞ ይኸዱ እሞ ደጊሙ ቼክ ኣፕ ንኽገብረላ ይልምንዎ። እቲ ዶክተር እውን ገጹ ጸውግ ኣቢሉ እንድሕር ደኣ ዘይትኣምኑኒ ናብ ካልእ ሆስፒታል ኪዱ፣ ግዜ ኣይተጥፍኡለይ ኢሉ ይኹርየሎም። ክሪስቲን ግን ሕጂ ዓቕላ እያ ወዲኣ ነይራ። ብንደት ኣዒንታ ንብዓት መሊኡ ድማ ወይ ካልእ ዶክተር ኣምጽእ ወይ ባዕልኻ ብደንጊ ቼክ ግበራ፣ ጓለይ ንኽትመውት ንእሽተይ ቀሪባኒ ኢላ ትኹርየሉ። እቲ ዶክተር ማዕረ ክንደይ ከም ዝሃለኹ ምስ ተዓዘበ ፍቓደኛ ኮይኑ ዶክተር ክእልሸሎም ይኸይድ። ሰብኣይን ሰበይትን እውን ምስ ጓሎም ኮይኖም ንሰዓታት ሙሉእ ለይቲ ይጽበዩ። ኣብ መጨረሻ እውን ዶክተር በርጂ ዝተባህለ ሓደ ዓብዪ ዶክተር ይመጽእ። ኩሉ ዓይነት ምርመራታት ገይሩ ውጽኢት ሒዙ ክምለስ እንከሎ ንኽሰምዕዎ ተሃንጥዮም እዮም ነይሮም። ግን እቲ ውጽኢት ካብ ምስማዕ ደሓረይ ሞት እዮም ተመንዮም። ምኽንያቱ ኣብ ውሽጢ ከብዳ ዝተጠማዘዙ ስጋ ከም ዘለን ብፍጥነት ኦፕሬሽን ተዘይተገይርላ ከም ትመውትን እዩ ነይሩ። ነዚ ዶክተር ሓንቲ ቃል እንከይመለስሉ ክልተ ነርስታት ናብቲ ውሽጢ ኣትያ እሞ ንመጥባሕቲ የዳልያኣ። ሓንቲ ነርስ ቱቦ ሒዛ ትመጽእ እሞ ንኬቨን ናብ ናይ ኣና ኣፍንጫ ከእትይዎ ምዃኖምን ንሱ ክሕግዛ ከም ትደልን ትነግሮ። ክሪስቲን ኬቨንን ኩሉ ንዝመጽእ ክፉእ ዝተዳለዩ እዮም መሲልዎም ነይሩ። ግን ጓሎም ናብ ናይ ኦፕሬሽን ክፍሊ ክትውሰድ እንከላ ኣጆኺ እዛ ጓለይ ካብ ምባል ንላዕሊ ምንም ክገብሩላ ኣይከኣሉን። እቲ ኦፕሬሽን ክጅመር እንከሎ ክትወጽእ ዶ ትኸውን ኢሎም እናተጨነቑ ኮፍ ኢሎም ይጽበዩ። ዶክተር በርጂ እቲ ኦፕሬሽን ወዲኡ ክመጽእ እንከሎ ግን እቲ ዜና ኣይሐጎሶምን። ምኽንያቱ ዋላ ብሰላም ይወዳእ ደኣ እምበር ኣብ ጥዕናኣ ዘምጽኦ ለውጢ ምንም ኣይነበረን። ምኽንያቱ ኣብቲ ኦፕሬሽን ዝገብሩሉ ዝነበሩ ሰዓት ዶክተር በርጂ ዘደንግጽ ነገር ይርእዩ። ናታ ሕማም ብጣዕሚ ፍሉይን ኣብ ካሊእ ሰብ ብፍጹም ዘይረአን እዩ ነይሩ። መዓናጡኣ ኮነ ጨጎራኣ ፍጹም ምግቢ ኣይሕቅቕን ዘሎ። እቲ ዝኸፍአ ዜና ግን እዚ ሕማም እዚ ምንም ዓይነት መድሓኒት ዘይብሉ ምዃኑ እዩ። ኣና ብህይወት ክትቅጽል እንድሕር ደኣ ኮይና በፍንጫ ብዘሎ ቱቦ ምግቢ እናተዋህባ ጥራሕ እዩ። ክሪስቲን እቲ ዶክተር ዘረብኡ ክውዳእ ኣይተጸበየቶን። ኣዒንታ ዓሚታ ቃንዛ እናተሰምዓ ካብቲ ክፍሊ ተሲኣ ትወጽእ። ካብዚ ዕለት እዚ ንደሓር ህይወት ብጣዕሚ እያ ከቢዳ፣ ግን ጸሊኦሞ ፈትዮሞ ምቕጻሉ ኣየቋረጸን። ከምዚ ኢላ እውን ኣና በፍንጫ ብዝኣተየ ቱቦ እናተመገበት ህይወት ክትቅጽል ትፍትን። ብጀካ ዝተፈላለየ ሕብርታት ዘለዎም መድሓኒታት ናብ ኣፋ ክተእትዮ ትኽእል ነገር የለን። ክሪስቲን ፍሽኽ እናበለት ንኣና ክተሐጉሳ ኩሉ ግዜ ትሞክር። ግን ገጻ ክትሪኦ እንከላ ብቓንዛ ተጠማዚዙ ይጸንሕ እሞ ክሪስቲን ልባ ብሓዘን ይሽቆር። እቶም ዶኳትር ምንም መድሓኒት ከም ዘለዋላ ብተደጋጋሚ ይንገርዎም፣ ክሪስቲን እና ኬቨን ፈጺሞም ተስፋ ኣይቆረጹን። መዓልታዊ እውን ናብ ናይ ህጻውንቲ ሆስፒታል እናደወለት ጓላ ከመይ ከም ዘላ ነጊራ መድሓኒት ንኽእልሹ ትልምኖም። ኣብዚ ሰዓት ናይ ኣና ናይ ሕክምና ወጻኢ ልዕሊ ዓቕሞም እናኾነ ስለ ዝኸይድ ነበረ፣ ኩሉ ዝነበሮም መሬትን ዘየድልዮም ንብረትን ምሻጥ ይጅምሩ። ኣና ናብ ሆስፒታላት እናደወለት ኣዋርሕ ዋላ ትሕልፍ ዝመለሰላ ዋላ ሓደ ሆስፒታል ኣይነበረን። እታ ልዕሊ ማንም ዝበዝሐ ተስፋ ዝነበራ ክሪስቲን እውን ቀስ እናበለት ተስፋ ምቑራጽ ትጅምር። ካብቲ ገዛ ወጺኣ ኣብ ኣፍ ደገ ኮፍ ምስ በለት እውን ናይ ኣና መጻኢ ብፈጣሪ ከምዚ ኢሉ ተጻሒፉ ተወዲኡ ተኾነ ኢላ ትሓስብ። ድሕሪኡ ክሪስቲን ካልኣይቲ ጓላ ኣቢ ከመይ ከም ዘላ ክትርኢ ትኸይድ። ኣብ ገጻ ተስፋ ቁርጸት ምስ ተስተውዓለት ግን ከምዚ ኢልና ሓንሳብ ተስፋ እንድሕር ዳ ቆሪጽና ንደቅና ድፍረት ከመይ ጌርና ክነምህሮም ኢላ ትሓስብ። ከምዚ ኢላ እውን እቲ ከቢድ ውሳነ ትውስን። ኣብ ዝቕጽል ንግሆ ንኣና ሒዛታ ንቦስተን ትኸይድ እሞ ኣብቶም ኣብቲ ከባቢ ዝነበሩ ሆስፒታላት ሓድሽ መድሓኒት ምእላሽ ትጅምር። ኣብቲ ሆስፒታል ምስ በጽሐት እቶም መስተኣናገድቲ ኣቢ ብዘይ ቆጸሮ ክትሕከም ከም ዘይትኽእልን እቲ ዝቐረበ ቆጸሮ ድማ ድሕሪ 6 ወርሒ ምዃኑን ይነግርዋ። ክሪስቲን ንእሽተይ ትነብዕ እሞ ድምጺ ሓቢኣ ካብቲ ክፍሊ ትወጽእ። ግን ንገዝኦም ክኸዱ እናተዳለዩ እንከለዉ ክሪስቲ ካብቲ ሆስፒታል ይድወለላ። ኣብቲ ዝቕጽል ንግሆ ንኣና እንከይደንጎየት ሒዛታ ንኽትመጽእ እውን ይሓትዋ። ንምንታይ ሓሳቦም ከም ዝቐየሩ ዝፈልጥ ዋላ ሓደ ሰብ ኣይነበረን። ክሪስቲን ግን ብጣዕሚ እያ ተሓጒሳ። ኣብቲ ዝቕጽል ንግሆ እቲ ብሉጽ ዶክተር ዝኾነ ዶክተር ናርኮ ይረኽብዎ። ግን ዶክተር ናርኮ እውን ንኣና ሙሉእ ንሙሉእ ከሕውያ ኣይኽእልን። ግን ምግቢ ንኽተሕቅቕ ዝሕግዛ መድሓኒት ክፈጥረላ ይኽእል እዩ። እቲ በፍንጫኣ ዝኣቲ ምግቢ ኣይከድልያን። ዝበለጸ ኖርማል ዝመስል ህይወት እውን ናይ ምንባር ዕድል ክህልያ እዩ። ዶክተር ናርኮ ብተስፋ ክጥምታ እንከሎ እውን ብጣዕሚ ትሕጎስ። ንነዊሕ ግዜ ቆሪጻቶ ዝነበረት ተስፋ እውን ኣብኡ ትሪኦ። ግን ብዙሕ ከይተሓጎሰት እቲ መድሓኒት ንቐረባ ግዜ ጥራይ ዝሰርሕ ምዃኑን ሳይድ ኢፌክታቱ ገና ከም ዘይፍለጥን ይነግራ። ኣና በብሰሙኑ መጺኣ ኣብቲ ሆስፒታል ክልተ መዓልቲ ንክትትል ክትሕልፍ እኔዋ። ክሪስቲን እንከይመለሰሉ ጽጥ ትብል። ቦስተን ናይ 200 ኪሎ ሜትር ርሕቀት ዘለዋ እያ። እቲ ናይ መሐከሚኣ ወጻኢ እንከይሓሰበት ናይ ነፋሪት ትኬት ጥራይ ልዕሊ መጠን ክባር እዩ ነይሩ። ምእንቲ ጓላ ክትብል ግን ኣስናና ነኺሳ ፍቓደኛ ምዃና ንዶክተር ናርኮ ትነግሮ። ከምዚ ኢላ እውን ኣና ቀዳማይ ብርኪ ሕክምናኣ ትጅምር። መጀመርያ እቲ ተነፊሑ ነበረ ከብዳ ምንም ለውጢ ኣይረኣየን። ግን ብዘይቲ ናይ ምግቢ ቱቦ ምምጋብ ቀሊል ኮይኑላ ይጸንሕ። ግን እቲ ሕክምና ንዝተወሰነ መዓልታት ምስ ቀጸለ እቲ ሳይድ ኢፌክት ካብቲ ዶክተር ዝተጸበዮ ዝኸፍአ ኮይኑ ይጸንሕ። ምሸት ምሸት ኣና ምሕረት ዘይብሉ ቃንዛ እዩ ዝስምዓ ነይሩ። ጠጠው ከብሎ ዝኽእል ጽረ ቃንዛ ኮነ መድሓኒት እውን ኣይነበረን። ቀትርን ለይትን ዘይቋረጽ ቃንዛ ኣና ልዕሊ መጠን ክትቅንዘን ተስፋ ክትቆርጽን ይገብራ። ክሪስቲን እዚ ክትርኢ እንከላ ልባ ብሓዘን ይስበር። ንባዕላ እውን ትኽክለኛ ውሳነ ድየ ወሲና ኢላ ብተደጋጋሚ ትሓትት። ኣና እውን እዚ ቃንዛ እዚ ካብ ዝስምዐኒ ክመውት እሞ ናብ ገነት ክኸይድ እየ ዝደሊ እናበለት ንክሪስቲን ዝበለጸ ክትሓዝን ትገብራ። ኣብቶም ዝቕጽሉ መዓልታት ኣና ሙሉእ ንሙሉእ ተስፋ ትቖርጽ። መድሓኒት ክትወስድ፣ ነብሳ ክትሕጸብ፣ ምግቢ ክትበልዕ ፍቓደኛ ኣይነበረትን። ኣብዚ ሰዓት ግን ክሪስቲን እውን ብጣዕሚ እያ ተዳኺማና። እዚ ዕረፍቲ ዘይብሉ ለይትታት ናይ ኣታዊኣ ዕጽፍታት ዝኾነ ናይ ሕክምና ወጻእን ብጣዕሚ የጨኒቕዋኒ። ብዒንታ ንብዓት እናወረደ እውን ኣብቲ መስኮት ኮፍ ኢላ ስልካ ኣውጺኣ ንገዛኣ ትድውል። ንሰብኣያ እውን ኣነ ወዲአ ኣለኹ፣ ንገዛኣ ንውሰዳ፣ ዝመጸ ክመጽእ ንሪኦ ኢላ ትነግሮ። ኣና ካብቲ ሆስፒታል ትወጸሉ መዓልቲ ክኣክል እንከሎ እውን ዶክተር ናርኮ ናብቲ ኣፍ ደገ ባዕሉ የፋንያ። ንዛ ንእሽተይ ህጻን መድሓኒት ክረክብ ዘይምኽኣሉ እውን ልዕሊ መጠን ልቡ ይሰብሮ። ንክሪስቲን ክሰናበታ እንከሎ ናይ ሓሶት ፍሽኽታ ኣብ ገጹ ኣርእዩ። እናወጹ ክሪኦም እንከሎ ግን ብሓዘን እዩ ጠጠው ኢሉ ዝጥምት ነይሩ። ነገራት ካብዚ ዝገደዱ ይመስሉ ነይሮም፣ ግን ገዛ ምስ ተመለሱ ኣና ብጣዕሚ ትሰላቸ። ምንባር ተስፋኣ እውን ናይ መጠረሻ ትጸናቐቕ። ኩሉ መዓልቲ ኣብቲ ኣፍ ደገ ኮፍ ኢላ መን መጺኡ ንኽወስዳ እያ ትጽበ። ከተዘናግዓ እውን ዓባይ ሓፍታ ኣቢ ናብቲ ካንሸሎ ንኽጫወታ ትወስዳ። ከምቲ ቆልዑት እንከለዋ ዝገብርኦ ነበራ እውን ናብቲ ዓባይ ኦም ንኽድይባ ትሓታ። መጀመርያ ኣና ምንም ደስ የበላን ነይሩ፣ እምቢ እውን እያ ክትብል ደልያ ነይራ። ኣቢ ግን ብተደጋጋሚ ተበረታትዓ ስለ ዝነበረት ብሓደ ምድያብ ይጅምራ። ኣብ ጫፍ እታ ኦም ኮፍ ኢለን እቲ ጎልጎል እናረኣያ ብዛዕባ ናይ ቁልዕነተን ጽቡቕ ትውስታታት የውግዓ። ኣብዛ ሰዓት ኣና ንወርሒ ካብ ገጻ ጠፊኣ ነበረት ትኽክለኛ ፍሽኽታ ተርኢ። ኣብታ ሰዓት ንሳ ግን እታ ኮፍ ኢለናላ ነበራ ዓባይ ጨንፈር ኣረጊት ስለ ዝነበረት ተጨዲዳ ክትነቓነቕ ትጅምር። በቲ ኩነታት እናፈርሓ እንከለዋ ኣቢ ንኣና ናብቲ ማእከል ኦም ንኽትከይድ ትነግራ። ግን ኣብታ ናይ መጠረሻ ሰከንድ ማንም ሰብ ዘይጽበዮ ነገር የጋጢሙ። ኣና ናብቲ ጋሕ ዝበለ ናይታ ኦም ጉንዲ ብርእሳ ተተኺላ ትጸድፍ። ኬቨን ኣብ ካንሸሎ ክተእዊ ሰሚዑ እናጎየ መጽእ እሞ መሳልል ሒዙ ናብቲ ጉንዲ ክስቀል እንከሎ ጓሉ ኣብ ታሕቲ ብርእሳ ተገምጢላ ተቐርቂራ እንከላ ይሪኣ። እንታይ ከም ዝገብር ጠፊእዎን ጨኒቕዎን ናብ ፖሊስ ይድውል። ድሕሪ 10 ደቂቃ እውን ሓዊ መጥፋእቲ ሰራሕተኛታት ናብቲ ቦታ ይመጹ። ንዓኣ ንምድሓን ፕላን ከውፁ እንከለዉ ግን ልዕሊ መጠን ከቢድ ኮይኑ ይረኽብዎ። ምኽንያቱ እታ ኦም እንድሕር ዳ ቆርፅዋ ሞኪሮም ልዕሊ መጠን ኣረጊት ስለ ዝነበረት ፈሪሳ ንኣና እውን ከላ ክትቀትላ ትኽእል እያ። ዝነበረቶም ሓንቲ መማረፂት ሓደ ቀጢን ወታደር ናብ ውሽጢ ብላዕሊ ከኣቱ እሞ ሒዙ ጎቲቱ ንኸውፅኣ እዩ። እቶም ሓዊ መጥፋእቲ ሰራሕተኛታት ዝተኻሎም እናገበሩ እንከለዉ ጋዜጠኛታት ይመፁ። ግን ሪፖርት ክገብሩ እንከለዉ ብተስፋ ኣይኮነን ነይሩ። እታ ኦም ጥልቀታ 10 ሜትሮ እዩ ነይሩ። ኣና እውን ብርእሳ እያ ጸዲፋ። ውንኣ ስለ ዝሰሓተት ምንም ድምፂ ኣይተሰምዐንላ። ሞይታ ክትከውን ትኽእል እያ ኢሎም እውን ምጥርጣር ይጀምሩ። ኣና ብህይወት ናይ ምጽናሕ ዕድላ 0.001 እዩ ምስ ተባሃለት እውን ክርስቲን ብድንጋፀ ልባ ደጊፋ እናበኸየት ናብታ ጉንዲ ትኸይድ እሞ ጓለይ ብሰላም ተመለስኒ እናበለት ምልማን ትጅምር። ጓላ ናይ ምስኣን ፍርሓት እውን እታ ጠንካራ ዝነበረት ሰበይቲ ደኺማ ንኽትልምንን ንኽትበክን ገይርዋ። ኩሎም ስድራ ደጊፎምዋ እውን ንሰማይ ምሕረት ንኸውርደላን ፈጣሪ ንመንጠረሻ ግዜ ንኽገላግላን ምልማን ትጅምር። ኣብቲ ከባቢ ዝነበሩ ሰባት ብጣዕሚ እዮም ሓዚኖም። ሓደ ብሓደ ድማ ንክርስቲን እናቐረቡ ንኣና ምስኣ ምጽላይ ይጅምሩ። ብምሉእ ልቦም እውን ኣና ብህይወት እትቐርየሉ ተኣምር ንምርኣይ ምጽላይ ይጅምሩ። ድሕሪ 3 ነዋሕቲ ሰዓታት እውን ኣና እቶም ሰራሕተኛታት ካብቲ ጉንዲ የውፅዋ። እታ ረቂቕ ሰውነታ ቀስ ኢላ ናብ መሬት ክትቅመጥ እንከላ ህይወት ዘለዋ ኣይትመስልን ነይራ። ኣናን ኬቨንን እቶም ደቃይቕ ክጽበዩ ዓቕሊ ኣይነበሮምን። ጓሎም ብህይወት እኒኣ ድያ ወይስ ሞይታ ዝብል ሕቶ እውን ብተደጋጋሚ ይሓቱ። ኩሉ ተስፋ ምስ ሰኣኑ እውን እቲ ዝጽልዩሉ ነበሩ ተኣምር ይፍጠር። ሓደ ሰራሕተኛ እውን ቅንዕ ኢሉ ትንትፍስላ እያ ኢሉ ይነግሮም። ወለዳ እዚ ክሰምዑ እንከለዉ ብታሕጓስ ውንኦም ክስሕቱ ንእሽተይ ቀሪቦም ነይሩ። እቲ ትኽክለኛ ተኣምር ግን ገና ኣይተረኣየን። ምኽንያቱ ኣብቲ ዝቕጽል መዓልቲ ኣና ሙሉእ ምርመራ ተገይርላ እቲ ውፅኢት ክርእዩ እንከለዉ እቶም ዶኳትር እንታይ ከም ዝብሉ ይጠፊእዎም። ብጣዕሚ እዮም ድማ ደንጊጾም ነይሮም። ኣና ከባቢ 30 ጫማ እያ ጸዲፋ፣ ዋላ ብርእሲ ዓሌባ ግን ምንም ውቃዕ ኣይነበራን። ኩሉ ዘድልያ ነገር እውን ጉልበታ ናብ ነበሮ ንኽምለስ ዝተወሰነ ግሉኮዝ ጥራሕ እዩ። ሕዚ እውን ብሰላም ገዛኣ ክትምለስ ትኽእል እያ ኢሉ እቲ ዶክተር ክነግሮም እንከሎ ክርስቲን ዝዛረበሎ ክርዳኣን ክትኣምንን ኣይከኣለትን። ኣብቲ ዝቕጽል መዓልቲ ገዝኦም ምስ ከዱ ግን እቲ ዝዓበየ ተኣምር ይርእዩ። ኣና እቲ ንሃዋርሕ ሓዊጡ ዝነበረ ከብዳ ሙሉእ ንሙሉእ ሓቒቑኒ፣ ምንም ቃንዛ ድማ ይስምዓን። ኣና እውን ብታሕጓስ ፍሽኽ ኢላ ከም ዝጠመያ ነዲኣ ትነግራ። ክርስቲን ተሓጒሳ ክትዕልል ኮነ ክትጫወት ግዜ ኣይነበራን። ብፍጥነት ድማ ናብ ዶክተር ናርኮ ትምለስ እሞ ሙሉእ ምርመራ ንኽትግበረላን ሓውያቱ ኮይና ንኽተረጋግጽን ትሓቶ። እቲ ውፅኢት ብደንቢ ገይሩ ምስ ረኣዮ ግን ዶክተር ናርኮ እውን እንታይ ከም ዝብል ኣይፈልጥን። ኣብ ሓንቲ ለይቲ ናይ ኣና ሕማም ሙሉእ ንሙሉእ ተሰዊሩ። ምንም ከረድኦ ዝኽእል ሳይነሳዊ መንገዲ እውን ኣይነበረን። ኣብቶም ዝቕጽሉ መዓልታት ናይ ኣና ታሪኽ ኣብ ሙሉእ ኣሜሪካ ይንዛሕ። ኩሉ ሰብ ድማ ናይ ፈጣሪ ስራሕ ኢሉ እዩ ዝኣምን። ሓደ መዓልቲ እውን ናይ ኣና ሙሉእ ስድራ ቤት ኣብ ሓደ ቤተ ክርስቲያን ንኽዛረቡ ይዕደሙ። ናይ ክርስቲን ታራ ኣኺሉ ናብቲ መድረኽ ክትወፅእ እንከላ እንታይ ከም ትብል ኣይትፈልጥን። ኣብ ውሽጣ እዚ ተኣምር እዚ ብፈጣሪ ጥራይ ዝተፈጸመ ኮይኑ ይተሰምዓን። ኮታስ እዚ በረከት ኣብቲ ከቢድ ጉዕዞኣ ብዝሓገዝዋ ሰባት ኣቢሉ እውን ይመጽዩ። እቲ ንኣና ዘበረታትዕ ዝነበረ መማህርታ ቅርሺ ከም ዘይብሎም ፈሊጣ ብነጻ ምግቢ ዝሃበቶም ዌተር ብዝረኸሰ ትኬት ናብ ኣየር ንኽስቀሉ እታ ኮምፒተር ችግር ከም ዘለዋ ሓስዩ ዝተዛረበ ናይ ኤርፖርት ሰራሕተኛ። ኣና ኣብ ሰዓታ ናብ ሕክምና ንኽትከይድ ጥራይ ብዙሕ መከራ ዘሕለፈት መስተኣናገዲትን እዩ ነይሩ። ክርስቲን ኣዒንታ ብንብዓት መሊኡ ዘረባኣ ክትቅጽል እንከላ ፈጣሪ ኣሎ ድዩ የለን ርግጸኛ ኣይኮንኩን፣ ግን ብዝኸድክዎ ሰባት ፍቕርን ሓልዮትን ምብርታትዓን ከርእዩን እንከለዉ ፈጣሪ ኣሎ ዶ የለን ዝብል ሕቶ ምጥርጣር ይገድፎ። ናይ ፈጣሪ ተኣምር እውን ብሰበብ ኣቢሉ እዩ ዝመጸና ኢላ እናተዛረበት እናሰማዕናያ ፊልምና ይውዳእ። ፈቲኹምዎ ክትኮኑ ተስፋ ይገብር። ንቻናልና ሓደሽቲ ኮንኩም ሳብስክራይብ፣ እዞም ዝቕጽሉ ፊልምታት ካብ ይዘኩም ክወፅእ ክሳብ መወዳእታ ሰናይ ጸኒሒት።